ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 14 መጋቢት ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኢራን ኣብ ልዕሊ ሽወደናውያን ኣይሁድ ክትፍጽሞ ወጢና ተባሂሉ ዝተጠርጠረትሉ ጉዳይ ምኽንያት ብምግባር እስላማዊ ሓለዋ ሰውራ እታ ሃገር ኣብ ሽወደን ግብረ ሽበራዊ ተባሂሉ ክጽዋዕ ዳግማይ ጠለባት ይቐርብ ምህላው። ኣብ ሽወደን ዝውለዱ ህጻናት ብቁጽሪ እናወሓዱ ሰባት ብዕድመ ዝጸንሕሉ መዋእል ከኣ እናነውሐ ኣብ ዝኸደሉ ዘሎ እዋን ንዕድመ ጥሮታ ክናዋሕ ጠለብ ምቕራቡ። ኣብ ፊንላንድ ንክልተ ሳምንታት ዝቐጸለ ፖለቲካዊ ኣድማ ኣብ ወደባትን ባቡርን እታ ሃገር ጽዕነት ትራፊክ ደው ክብል ኣብ ልዕሊ ምግባር ኣብ ሎጂስቲክስ ዓቢ ምዝባዕ ኣስዒቡ ምህላው፣ ከምኡውን ብጸረ እስልምናዊ መርገጹ ዝፍለጥ ሆላንዳዊ ህዝባዊ መራሒ ጌርት ዊልደርስ፣ ዋላ እኳ ሰልፉ ኣብ ምርጫ 2023 ኣንጸባረቐ ዓወት እንተመዝገበት፣ ቀዳማይ ሚኒስተር ንምዃን ዝገብሮ ጻዕሪ ከም ዘይደፍኣሉ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ኢራን ኣብ ልዕሊ ሽወደናውያን ኣይሁድ ክትፍጽሞ ወጢና ተባሂላ እተጠርጠረትሉ ጉዳይ ምኽንያት ብምግባር፣ እስላማዊ ሓለዋ ሰውራ እታ ሃገር ኣብ ሽወደን ግብረ ሽበራዊ ትካል ተባሂሉ ክጽዋዕ ዳግማይ ጠለባት ይቐርብ ኣሎ። ሓለዋ ሰውራ ኢራን ድሕሪ እቲ ውዲት ቅትለት ከም ዘሎ እዩ ዝጥርጠር። ኣዝዩ ዘተሓሳስብ እዩ። እቲ ውጥን እቲ ጉጅለ ግብረ ሽበራዊ ውድብ ዝብል ስያመ ንኽወሃቦ ዝያዳ ኣገዳሲ ምዃኑ ዘጉልሕ እዩ ክብል ወሃቢ ቃል ፖሊሲ ወጻኢ ሰልፊ ማሕበራዊ ዴሞክራሲ ሞርጋን ዮሃንሰን ንኣገልግሎት ዜና ሬድዮ ሽወደን ገሊጹ ኣሎ። ኣብ ሽወደን ዝውለዱ ህጻናት ብቁጽሪ እናወሓዱ ሰባት ብዕድመ ዝጸንሕሉ መዋእል ከኣ እናነውሐ ኣብ ዝኸደሉ ዘሎ እዋን፣ ብዕድመ ዝደፍኡ ሰባት ዝበዝሕሉ ዓያይ ዕድመ ስራሕ ድማ ዝውሕደሉ ኩነታት ክፍጠር ከም ዝኽእል ክኢላታት ይዛረቡ። ነዚ ንምብዳህ ኣብ ግብሪ ክውዕሉ ካብ ዝኽእሉ ኣገባባት እቲ ሓደ ዕድመ ጥሮታ ዝያዳ ክናዋሕ ምግባር እኳ እንተኾነ፣ እዚ ግና ኣካታዒ ምዃኑ ኣይተርፎን እዩ ተባሂሉ። ኣብ ዩኒቨርሲቲ ሉንድ ፕሮፌሰር ኢኮኖሚክ ዴሞግራፊ ኪርት ስኮት ንኣገልግሎት ዜና ሬድዮ ሽወደን ኣብ ዝሃቦ ሓበሬታ፣ ኣብዚ ሕጂ እዋን እቲ እንኮ ዘዋጽእ መንገዲ ብዕድመ ጥሮታ ምስራሕ ምዃኑ ገሊጹ ኣሎ። ኣብ ፊንላንድ ንክልተ ሳምንታት ዝቐጸለ ፖለቲካዊ ኣድማ ኣብ ወደባትን ባቡርን እታ ሃገር ጽዕነት ትራፊክ ደው ክብል ኣብ ልዕሊ ምግባር ኣብ ሎጂስቲክስ ዓቢ ምዝባዕ ምስዓቡ ተገሊጹ። ነዳዲ ሓዊሱ ሕጽረት ካልኦት ሃለኽቲ ከስዕብ ከም ዝኽእል እውን ይግለጽ ኣሎ። ብመንገዲ ማሕበር ኦፐሬተራት ወደባት ኣቢሉ ንኣስራሒ ዝወክል ጆሃ ምትሩ፣ ኣብ ወደባት ዘሎ ሕጽረት ንምፍታሕ ሰሙናት ክወስድ ከም ዝኽእል፣ መብዛሕትኡ ጽዕነት ትራፊክ ደው ክብል ከም ዝኽእልን ኣጠንቂቑ ኣሎ። እዚ ንመጓዓዝያ ጽዕነት ወደብ፣ መጓዓዝያ ኣቑሑ ባቡርን ከበድቲ ኢንዱስትሪን ዝጸሉ ማዕበል ኣድማ፣ ኣካል ናይቲ ካብ 11 መጋቢት ክሳብ 24 መጋቢት ኣብ ትሕቲ ማሕበር ሰራሕተኛታት መጓዓዝያ፣ ሰራሕተኛታት ወደብን ካልኦት ምስ ወደብ ዝተኣሳሰሩ ጉጅለታት ሰራሕተኛታትን ሓዊሱ ዝካየድ ዘሎ ኣድማ እዩ። ወላ እኳ ርኡይ ደውታ እንተሃለወ፣ ኩሉ ምንቅስቓስ ጽዕነት ኣይተቋረጸን። ሰራሕተኛታት ወደብ ዘየድልይዎም ጽዕነት ብመካይን ኣቢሎም ኣብ ጀላቡ ናብ ኢስቶንያን ሽወደንን ይቕጽሉ ኣለዉ። ምትሩ ብተወሳኺ ከም መድሃኒት፣ ቀለብ እንስሳታትን ምቕራብ ጸዓትን ዝኣመሰሉ ወሰንቲ መትንታት ወላ እኳ ኣድማ እንተሃለወ ገና ክቕጽሉ ምዃኖም ኣጉሊሑ ኣሎ። እቲ ኣድማ ዘስዕቦ ጽልዋ ብፍላይ ኣብቲ ቀንዲ ዓሚል ናይተን ወደባት ዝኾነ ኢንዱስትሪ ኣግራብ ኣዝዩ ከቢድ ብምዃኑ፣ ምዕጻውን ምስኣን ምህርትን ከስዕብ ይኽእል እዩ። ኢንዱስትሪታት ሓጺንን ኬሚካልን እውን ካብቶም ምዝባዕ ዘጋጥሞም ዓበይቲ ትካላት እዮም። ድሩት ናይ ምኽዛን ዓቕሚ ስለ ዘለወን፣ ገለ ፋብሪካታት ብፍላይ ድማ እተን ናይ ገዛእ ርእሰን መኽዘን ዘይብለን ኣብ ዝሓጸረ ግዜ ምፍራይ ከቋርጻ ይኽእላ እየን ተባሂሉ ኣሎ። ምትሩ 96 ሚእታዊት ንግዲ ወጻኢ ፊንላንድ ብተለምዶ ብወደባታ ከም ዝሓልፍን፣ እቲ ኣድማ ድማ ርኡይ ዕንቅፋት ክፈጥር ትጽቢት ከም ዝግበርን ይሕብር። እቲ እተኣወጀ ኣድማታት ሰሙን ቅድሚ ፋሲካ ክዛዘም ምዃኑ ተሓቢሩ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ብጸረ እስልምናዊ መርገጺኡ ዝፍለጥ ሆላንዳዊ ህዝባዊ መራሒ ጌርት ዊልደርስ፣ ዋላ እኳ ሰልፉ ኣብ ምርጫ 2023 ኣንጸባራቒ ዓወት እንተመዝገበት፣ ቀዳማይ ሚኒስተር ንምዃን ዝገብሮ ጻዕሪ ከም ዘይደፍኣሉ ገሊጹ። ቀዳማይ ሚኒስተር ክኸውን ዝኽእል ኩሎም ኣብቲ ጥምረት ዘለዉ ውድባት ክድግፍዎ እንተኾይኖም ጥራይ እዩ፣ ከምኡ ድማ የሎን ክብል ኣብ ኤክስ ጽሒፉ ኣሎ። ሰልፉ ሰልፊ ሓርነት PVV ዝሓለፈ ዓመት ዝበዝሐ ድምጺ እኳ እንተረኸበት፣ መላፍንቲ ንምቋም ግን ደገፍ ካልኦት ውድባት ኣይረኸበትን። ሓድሽ ቅርጻ መንግስቲ ክዳሎ ዘሎ ተኽእሎታት ንምፍታሽ ምስ ካልኦት ሰለስተ ውድባት ዘሎ ዘተ ይቕጽል ኣሎ። እቲ ብሰሉስ ዝተዛዘመ ዳሕረዋይ ዙርያ ዝርርብ ዝመርሕ ዘሎ ተላዛቢ ጸብጻቡ ሎሚ ሓሙስ ንባይቶ ዕላዊ ክገብር እዩ። ዊልደርስ ትማሊ ረቡዕ ምሸት ኣብ ዝለጠፎ ጽሑፍ፣ የማናዊ ካቢነ ሚኒስተራት ከምኡውን ኣብ ሃገሩ ሕቶ ዕቑባን ኢሚግሬሽንን ክተርር ድሌት ከም ዘለዎ ገሊጹ ኣሎ። ሆላንድ ብቐዳምነት ንሆላንዳውያን ትኹን፣ ፍቕሪ ሃገረይን መረጽተይን ካብ ናይ ገዛእ ርእሰይ መርገጺ ዝዓብን ኣገዳስን እዩ ኢሉ። 60 ዝዕድሚኡ ዊልደርስ ምስ ማእከላይ የማናዊ ሰልፍታት ሓረስቶት VVD፣ ሓድሽ ማሕበራዊ ውዕል NSC ከምኡውን BBBን ንኣዋርሕ ብምልዛብ ልፍንቲ መንግስቲ ንምቋም ክጽዕር ጸኒሑ እዩ። መራሕቲ እቶም ሰለስተ ሰልፍታት ኣብዚ ሰሙን ንቕድሚት ክስጉሙ ፍቓደኛታት ዝኾኑሉ እንኮ መንገዲ፣ ኣርባዕቲኦም መራሕቲ ሰልፍታት ኣብቲ መንግስቲ ተራ ከይጻወቱ እንተተሰማሚዖም ጥራይ ምዃኑ ምግላጾም ሆላንዳዊ ህዝባዊ ፈነወ NOS ሓቢሩ ኣሎ። ንቦታ ቀዳማይ ሚኒስተር መን ክትክኡ ዝምልከት ንጹር ኣይኮነን። ኣብዚ ጉዳይ ሎሚ ሓሙስ ባይታዊ ክትዕ ክካየድ ድማ ትጽቢት ተገይሩ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 14 መጋቢት ዝተዳለወ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም።